Hello everyone, this is Habtab Language Academy. እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ሎሚ 43 irregular verbs፣ most common ዝኾኑ irregular verbs ከቕርብ እየ። ኣብ ክፍሊ ኣብ እንምህረሉ ሓደ ካብቲ ምስ ሕቶን መልስን ተኣሲሩ ዝመጽእ ዝዓበየ ጌጋታት፣ ብዙሕ ግዜ ተምሃሮ ዝገብሮ ጌጋ፣ ናይ present and past ምትሕውዋስ ክኸውን ከሎ፣ ነዚ ቀዳማይ ጠንቂ ከዓ ናይቶም irregular ዝኾኑ verbs ናይ past tense form ዘይምፍላጥ እዩ። እቲ regular ዝበሃል normally ed ስለ ዝውስኽ፣ እታ ናይ ed sound ምውሳኽ ጥራሕ እዩ። ኣዝዩ ቀሊል እዩ። Play, played፣ dance, danced። ስለዚ ed ወሲኽካ ምድማፁ ጥራሕ እዩ። እቲ irregular verbs ግን በበይኑ ዓይነት መልክዕ ናይ verb 2ን verb 3ን ስለ ዘለዎ፣ ንነፍሲ ወከፉ ኣደማምፁ ይኹን ስፔሊንጉ ክፅናዕ ኣለዎ። ገለገለ ስፔሊንጉ ሓደ ዓይነት ኮይኑ ኣደማምፁ ጥራሕ ፍለ። ንኣብነት read, read, read። Read present tense እዩ፣ read past tense እዩ። Spelling the same እዩ። ኣብ ገለገለ ከዓ እታ past tense ካብ u ናብ a ትቕየር፣ ኣደማምፃ ከዓ ቁሩብ ቅየር። Sing, sang። ኣብ ገለገለ ፈፂሙ ዘይራኸብ ክኸውን፣ write, wrote፣ written እቲ ሳልሳይ verb 3። ስለዚ ሓደ ዓይነት follow ክትገብሮ ትኽእል፣ ክትስዕቦ ትኽእል፣ ክትከታተሎ ትኽእል ሕጊ ስለ ዘይብሉ ሓደ ብሓደ ክፅናዕ ጥራሕ ስለ ዘለዎ፣ ንክፅናዕ ከዓ መጀመርያ ክፍለጥ ኣለዎ። ስለዚ እቶም irregular verbs፣ እቶም common ዝኾኑ ዳርጋ መዓልታዊ ንጥቀመሎም ሓደ ብሓደ ከቕርቦም ክፍትን እየ። ስለምንታይ እዮም irregular verbs ኣዝዮም ኣጋገይትና ፀገም ዝኾኑ? ኣብ ሓደ ሓደ ናይ sentence ኣብነት ንርኣይ። What do you do? What did you do? ብፍላይ ብ native speakers ክንመፅእ ከሎ ዳርጋ ተመሳሳሊ። What do you do? What did you do? ብዙሕ ግዜ ኣብ level 1፣ level 2 ዘለዉ ተምሃሮና ተመሳሳሊ መልሲ እዮም ዝብሉ። I play football, I play football. What do you do? I play football. What did you do? I play football. እቲ ፍልልይ ግን ብጣዕሚ ሰፊሕ እዩ። What do you do? እንታይ ትገብር? ኩሉ ግዜ ማለት እዩ። ናይ ኩሉ ግዜ activity ናትካ ዳርጋ እንታይ ትሰርሕ ከም ምባል እዩ። What did you do ግን ንሓንቲ ውስንቲ መዓልቲ፣ ትማሊ እንታይ ጌርካ? ቅድሚ ሓደ ሰዓት እንታይ ጌርካ? ንሓደ ውሱን እዋን፣ ኣብ ሓንቲ እዋን ዝፈጸምካዮ ነገር እዩ ዝሓትት። ስለዚ ጠቕሊሉ ዝተፈላለየ ትርጉም ኣለዎ። ኣብ ኣዳምፁ ቁሩብ ይመሳሰል እኳ እንተኾነ። What do you do? What did you do? ኣብ መልሱ ከዓ ጠቕሊሉ ክፈላለ ኣለዎ። What do you do? I play football. What do you do? እንታይ ትገብር ማለት እዩ። እንታይ ስራሕካ ኩሉ ግዜ? I play football. Probably ተፃዋታይ ኩዕሶ ክኸውን ይኽእል እዩ። ኣብዛ ካልኣይቲ ግን yesterday what did you do? ወይ ከዓ last Sunday what did you do? ዝሓለፈ ሰንበት እንታይ ጌርካ? I played football. ኣብ ሓንቲ ውስንቲ መዓልቲ፣ ኣብ ሓንቲ ውስንቲ እዋን እንታይ ከም ዝገበረ ተሓቲቱ፣ ነዚኣ ከዓ ብ verb 1 ዘይኮነ፣ በቲ simple present ዘይኮነ፣ ብ past tense፣ ብ play ዘይኮነ፣ ብ played ትምለስ። እዚ ሕጂ regular ስለዝኾነ ፀገም የብሉን። ኣብቲ irregular verbs ግን ብዙሕ የፀግም ኣሎ። ካልእ ሓንቲ ኣብነት ንርኣይ። Where do you go? Where do you go? ሕጂ ናበይ ትኸይድ? ማሲ ሓደ ሰብ ንግሆ ንግሆ ካብ ገዛ ክወፅእ ዘይኮነ፣ ንግሆ ንግሆ ተሲእካ ክትወፅእ ርኢኻ፣ ናበይ ኢኻ ትኸይድ? Where do you go? ናይ ኩሉ ግዜ ዝሓትት ኣሎ in present form። Present simple። Where do you go? ናበይ ትኸይድ ኩሉ ግዜ? On Sundays I go to church. ንኣብነት ናይ ሰንበት ሰንበት ሓድና church እየ ዝኸይድ፣ ቤተክርስትያን እየ ዝኸይድ። መዓስ? ኩሉ ግዜ ሰንበት ሰንበት። ወይ ከዓ መዓልቲ መዓልቲ ኮይኑ where do you go? I go to work. ናብ ስራሕ እኸይድ፣ ናብ ስራሕ እኸይድ። ከይደ ኣይኮነን፣ እኸይድ። I go. ትማሊ ናበይ ኬድካ ተባሂሉ ተሓቲቱ ግን where did you go? Where do you go ዘይኮነ where did you go? ኣብዚኣ ከዓ I go ኢሉ ክምልስ ኣይክእልን፣ ምክንያቱ did ሕሉፍ እዩ። Where did you go? I went to work. ብዛዕባ ሓንቲ ውስንቲ መዓልቲ ወይ ሓንቲ ውስንቲ ሰዓት ትዛረብ ኣለዎ። Yesterday where did you go? Yesterday I went to work. Yesterday where did you go ተባሂሉ ተሓቲቱ I go to work ተኢሉ ግን ዓብዪ ጌጋ እዩ። ስለዚ present past ፈላሊኻ ዘይምፍላጥ ኣብ ብዙሕ ናይ ሓፀርቲ dialogues፣ ብፍላይ ኣብ ከባቢ level 1፣ level 2 ዘለዉ ተምሃሮና ኣዝዩ ኣፀጋሚ ክኸውን ስለ ዘሎ፣ እቶም 43 ቀንዲ ዝበሃሉ irregular verbs፣ ምክንያቱ ከምቲ ዝበልክዎ ed ምውሳኽ ቀሊል እዩ፣ እቶም irregular ግን ኣፀገምቲ እዮም። ስለዚ ሓደ ብሓደ ንርኣዮም። Okay? Be, was or were, been። እታ መጀመርያ ዘለኹ እታ verb 1 እያ፣ ወይ base form ንብላ verb 1። እታ ካልኣይቲ verb 2 ንብላ፣ verb 2 past tense ማለት እዩ። ብዛዕባ ትማሊ፣ ብዛዕባ ዝሓለፈ ሰሙን፣ ዝሓለፈ ዓመት ኢና ክንዛረብ ከለና። Verb 3 ከዓ perfect form፣ perfect tense። I have ንዝብል sentence ክንጥቀመሉ ከለና፣ ኣብ ገለገለ ኣብነት እንዳሃብኩ ከይድ ክፍትን እየ። ስለዚ verb 1 be፣ verb 2 was or were፣ been፣ build፣ built፣ built። ናይዚኣ ቨርብ 2ን ቨርብ 3ን ሓደ ዓይነት መልክዕ ኣለዎ። ቢልድ ምህናፅ ማለት እዩ። ቢልት ፓስት ተንስ ናቱ ቢልት ቨርብ 3። ስለዚ I build houses፣ ገዛውቲ እሃንፅ፣ በታ ቨርብ 1 ዝሰርሓልና። Last year I built two houses። ኣብ ዝሓለፈ ዓመት ክልተ ገዛውቲ ሃኒፀ። ሕጂ ፓስት ተንስ እዩ። እታ ሳልሰይቲ ከዓ I have built many houses in the last 10 years. I have built ፐርፌክት ተንስ ዝሰርሓልና ከዓ እታ ቨርብ 3 ንጥቀም። 43 ቃላት ስለዝኾነ ኣብ ነፍሲ ወከፎም ኣብነት ምሃብ ኣይከኣልኒ፣ ግን ሰሰ ጌርና ኣብነት እንዳረኣና ከይድና። ባይ፣ ቦት፣ ቦት። ካች፣ ኮት፣ ኮት። ናይዘን ክልተ እዚአን ቨርብ 2 ቨርብ 3 ሓደ ዓይነት እዩ። ቹዝ፣ ቾዝ፣ ቾዝን። ድሪም፣ ድሬምት፣ ድሬምት። ድሪንክ፣ ድራንክ፣ ድራንክ። ናይታ ቀዳመይቲ ኣዳምፃ ፍልይ ኢሉ ኣብ ስፐሊን እታ ካልኣይቲ DRA ክትኮን ከላ፣ እታ ሳልሰይቲ DRU ምዃና ጥራይ ትፍልሊ። ኢት፣ ኤት፣ ኢትን። ፎል፣ ፈል፣ ፎለን። ካልኣይ ጉጅለ በብ10 ኣቕሪበ ኣለኹ። ፋይት፣ ፎት፣ ፎት። ፍላይ፣ ፍሉ፣ ፍሎን። ፍሪዝ፣ ፍሪዝ ምብራድ ወይ ኣዝዩ ምዝሓል ማለት እዩ። ፍሪዝ፣ ፍሮዝ፣ ፍሮዝን። ግሮው፣ ግሩ፣ ግሮውን። ሂር፣ ሀርድ፣ ሀርድ። ሃይድ፣ ሂድ፣ ሂድን። ሆልድ፣ ሄልድ፣ ሄልድ። ኖው፣ ኑ፣ ኖውን። ኖው ፕረዘንት ፎርም እዩ፣ ቨርብ 1። ኑ፣ ብዙሕ ግዜ እዚኣ ምስታ ኣዳምፃ ቁሩብ ፍልይ ትብል እያ። ኑ፣ ኦኬ። ኖውን። እታ ካልኣይቲ ብኣዳምፃ ፍሉይ ይዛረብ ኣለኹ፣ ምስታ ኒው፣ ኒው ትብል ሓድሽ ትብል K ዘይብላ ቃል ብዙሕ ግዜ ሰብ ስለ ዘጋግያ እዩ። ስለዚ ኖው፣ ኑ፣ ኖውን። I know you. I knew he was right. ጽቡቕ ክነበረ ፈሊጠ ነይረ፣ ፓስት ተንስ ክኸውን ከሎ። I have known this for years. እዚ ካብ ትፈልጦ ዓመታት ገይሩ ኣሎ። I have known in present perfect form. ብፕረዘንት ፐርፌክት ክግለጽ ከሎ። ኔክስት፣ ሊቭ፣ ሌፍት፣ ሌፍት። ለንድ፣ ለንት፣ ለንት። Okay, now we go to the third group. Pay, paid, paid. Read, read, read. እዚኣ ቁርተይ ፍልይ ትብል እያ፣ ምክንያቱ እቲ ስፐሊንግ ሓደ ኣሎ፣ READ ኣብ ሰለስቲአን፣ ኣብ ቨርብ 1፣ ኣብ ቨርብ 2፣ ኣብ ቨርብ 3 እቲ ስፐሊንግ the same ኣሎ። ኣናባባ ጥራሕ ኢና ፓስት ተንስ ምዃኑ ክንሕብር ንኽእል። ስለዚ read, I read books every day. I read books every day. Yesterday I read 10 pages. ስለዚ yesterday ከለና ላስት ዊክ እና ኣብ ፓስት ተንስ read ኢልና ንብላ፣ ኣብ ፕረዘንት ተንስ read. Okay. Next, ride, rode, ridden. Run, ran, run. Say, said, said. እዚኣ ብዙሕ ግዜ ኣብ ኣደማምፃ ምስ ብዙሓት ተምሃሮ ተዛርበና እያ። Say ምስ በለ ብዙሕ ሰብ said, no, not said, ይ ድብል ድምፂ የለና ኣብዚኣ። I say this is right. I said, said. I said that was right. So say, said, said. Not said ድብል ድምፂ የለን። Next, sell, sold, sold. Send, Sent, sent. Shake, shook, shaken. ገለ ካብቲ ቃላት ዳርጋ መዓልታዊ ንሰምዖ ቅልበ ስለዝኾነ እተን ሰለስተ ፎርምስ ጥራሕ እንዳንበብኩ ሓልፎ እየ። Sing, sang, sung. Sink, sank, sank. Sing ምድራፍ እዩ። Sink ምጥሓል። Okay, let's go to the fourth group. Sit, sat, sat. Sleep, slept, slept. Spend, spent, spent. Spend ምብኻን ወይ ምጥፋእ ማለት እዩ። I spend $50 every week for food. Spend, I spend. Last month, I spent $100. I spent ምጥፋእ ወይ ምብኻን ወይ ምጥቃም። Okay. Spread, spread, spread. Stand, stood, stood. Steal, stole, stolen. Swim, swam, swam. Teach, taught, taught. Tell, told, told. Think, thought, thought. I think he's right. I think he's right. In its present form. Yesterday, I thought you were present. Yesterday, I thought. I think ምሕሳብ ኮይኑ ግን መሲልኒ እውን ዝብል ትርጉም ኣለዎ። I thought. I thought you were present. ዝነበርካ መሲሉኒ። ስለዚ ምምሳል ወይ ምሕሳብ። I think this is right. እዚ ቅኑዕ ይመስለኒ ዝብል ትርጉም። Okay, ኣርባዓ በፂሕና መተን ናይ መወዳእታ ሰለስተ። Wear, wore, worn. Write, wrote, written. Win, won, won. እዚ ሕጂ እቲ ቃላት ጥራሕ ከም ዘለዎ የቐሪቡ ዘሎ በብ10 ጎጂለ ዘለኹ። At one go ክፅናዕ ዝኽእል ኣይኮነን። እቲ ፎርምስ ናይ ቨርብ 1፣ ቨርብ 2፣ ቨርብ 3 ኣዝዩ ስለ ዝፈላለ ዝኾነ ይኹን ፎሎ ንገብሮ ወይ ንስዕቦ ሕግታት ከምቲ ናይ ሬጉላር ንኣብነት ኢዲ ኢዲ ምውሳኽ ስለ ዘይኮነ ነፍሲ ወከፉ ነናቱ ዓይነት መልክዕ ናይ ቨርብ 2ን መልክዕ ናይ ቨርብ 3 ስለ ዘለዎ each and every word ነፍሲ ወከፉ እዩ ክፅናዕ ዘለዎ። ምፅናዕ ናይ ከምዚ ዓይነት ቃላት ከዓ 40 50 ብሓንሳእ ኣይከውኒ፣ 10 at a time ዋላ እውን ሓሙሽተ ግዜ ዘይብሉ። ነቶም ሓሙሽተ ኣብ ንእሽተይ ካርድ ሒዝና ፅሒፍና ዋላ ኣብ ጁባና ሒዝና ብቀፃሊ ደጋጊምና ተሪእናዮ ናይ 43 most common ዝበሃሉ verbs past form and past participle form ወይ ከዓ ቨርብ 2 and ቨርብ 3 እንተ ኣፅኒዕና ኣብ ኣጠቓቕማና ኣብ ኣዘራርባና ሓደ ዓብዪ ስጉምቲ ዝኾነ ለውጢ ከምፅእ ከም ዝኽእል ርግፀኛ እየ። ካልእ ተመሳሳሊ መደብ ሒዘ ክሳብ ዝቐርብ ናይ ሎሚ ዝነበረ መደብ እዚ እዩ። Thank you very much. Have a nice time. Bye bye.